مستيات بيتنا مستيات بيتنا نحكينا مثل إرتران من صبراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترالوت تقرب مدبيا 34 ዓመታት ዝሓለፈ ጊዜያዊ መንግስቲ ኤርትራ ወይ ከዓ ስርዓት ግደፍ ካብ ዝሓለፈ ሓፂር እዋን ንድሓር ብቁልቁለት እናተጓዓዘ ሸታሕታሕ ክብል ንሪኦ ኣለና ደገፍቱ ዝነበሩ ኣብ ሃገርና መንግስቲ ዘይኮነ ዓዋሊኦም ድላዮም ዝገብሩ ዘለዉ ኢሎም ክሳብ ምምራር እውን በፂሖም ኣለዉ ማዕርግ ናይ ወፃኢ ጉዳይ ሚኒስተር ብሓደ ተራ ገጣምን ስነ ጥበባውን ተተኪኡስ ንህዝቢ ኤርትራ ምስ ጎረባብቲ ክጸምዶ ሓላፍነት ተዋሂብዎ ዶብ ከይተረፈና ሰገረ ዲፕሎማሲ ይሰርሕ ኣሎ ንሚኒስተር ዜና ኣብዚ ጽናሕ ኢሉ ኸኣ ኣብ ኤርትራ እንታይ ሕሰብ ከም ዘሎ ብመንገዲ ዩቱብ ኣቢሉ ቁፅሪ 1 ቁፅሪ 2 እናበለ ተኸታተልቲ ቪድዮታት ብምስራሕ ንህዝቢ ሓበሬታ ይመሓላለፍ እዚ ሎሚ ቅነ ክንሪኦ ዝቐነና ንስድራ ቤት ጆሖ ሒዝካ ዝተሰርሐ ፖለቲካ ግን ካብ ቀይሕ መስመር ኣጸቢቑ ዝሓለፈ ናይ ሸፋቱ ስራሕ ይኩንብሎ ንኽእል ክትረኽቦ ንዘይከኣልካ ኣብ ርሑቕ ንዝተቐመጠ ሰብ ንምጉሃይ ዝሸምገሉ ወለዲ ኣብ መንደቕ ኣጸጊዕካ ቪድዮ ቀሪጽካ ኣንጻር ደቆም ንኽዛረቡ ኣገዲድካ ኣብ ፈቐዶ ዩቱብ ቻነላት ክስጥሑ ምግባር ከዓ ናይቲ ስርዓት ህላውነት ከም ዘብቅዐ ፖለቲካ ህግደፍ ባይታ ዘቢጡ ናብ ደረጃ ዩቱበራት ከም ዝወረደ ዘመላኽት እዩ ኣብ ሊብያ ምድረ በዳ ሲናን ትግራይን ብዙሓት ኤርትራውያን ብኣሰጋገርቲ ደቂ ሰባት ጅሆ ተታሒዞም እናተገርፉን እናተሰቐዩን ቪድዮ ተቐሪጾም ካብ መቕረቦምን ካብ ህዝብን ገንዘብ ክሓቱ ከም ዝጸንሑን ዘለውን ኩልና ንፈልጥ ኢና ሎሚ ኸኣ እንሆ ካብ ውሽጢ ኤርትራ ብተመሳሳሊ ኣብ ክንዲ ውሉዳቶም በጃ ኮይኖም ወለዲ ብፍርሒ ተዋሒጦም በልዎን ዝተባህሉ እናበሉ ክላፋለፉ ንሪኦም ኣለና ኣብ እዋን ደርግ ደቅኹም ናብ ሻዕብያ ኸይዶም እናተባህሉ ዝእሰሩ ወለዲ ነይሮም እዮም ሎሚ ኸኣ ደቅኹም ኣብ ኣሜሪካ ኣብ ኣውሮጳ ኮይኖም ምሳና ካብ ምስራሕ ሓንጊዶም ተባሂሎም ኣደራዕ ይወርዶም ኣሎ እቲ ናይ ደርጊ ክሓይሽ እዩ ምኽንያቱ ንሱ ባዕዲ እዩ ድሓር እቶም ናብ ገድሊ ዝኸዱ ዝነበሩ ብቐጥታ ብረት ሒዞም ካብ ውሽጢ ኤርትራ እዮም ክቃለስዎ ንበረኻ ወፊሮም ስለዚ ነፍሱ ክከላኸል ግድን እዩ እዚ ብውሕዳት ዓዋሉ ዝካየድ ዘሎ ገበን ግን መዘዙ ዓብ ክኸውን እዩ ገለ ደገፍቲ ህግደፍ እኳ ኣብ ኤርትራ ቅዋማዊ ስርዓት ከም ዘየለ ደቂ ሰባት ብዘይ ክስን ፍርድን ከም ዝእሰሩ ሰብኣዊ መሰላቶም ተገፊፉ ከም ዝግረፉን ከም ዝስወሩን እናኣመኑ ይመፁ ስለ ዘለው ጽምዶ እንቋዕ ብድሓን መጻኺ ዘብል ኩነታት ይፍጠር ኣሎ ጽምዶ ብዙሕ ነገር ትወልድ ኣላ ስድራ ቤት ከም ምሩኻት ጻዕዳ ጋቢ ደሪብካ ኣብ መንደቕ ኣጸጊዕካ ሃየ ተዛረቡ ምባል ግን ንህዝቢ ኣመና ቆጢዕዎ ኣሎ እዚ ጉዳይ ናበይ ገጹ እዩ ዝኸይድ ዘሎ ኢሉ ዝሓትት እውን ይበዝሕ ኣሎ ስለምንታይ ንጽምዶ ክንዲ ዝሃታሃታ ስለምንታይ ከ ንሓደ ኣንጻር ጽምዶ ዝኸደ ደጋፊ ምልኪ ክሳብ ክንዲዚ ምትህልላኽ ጽምዶ እታ እንኮ መድሃኒት ህግደፍ ስለ ዝኾነ ዶ ትኸውን ስለምንታይ ህግደፍ ኣብ ሓፂር እዋን ደረጅኡ ባይታ ይዘብጥ ኣሎ ሓያሎ ሕቶታት ዝፈጥር እዩ ኣብ ናይ ሲና መጭወይቲ ኤርትራውያን ገንዘብ ኣብ ኤርትራ ይኽፈል ከም ዝነበረ ዝኾነ ሰብ ዝፈልጦ ጉድ እዩ እዞም ኣብ ውሽጢ ኤርትራ ኮይኖም ምስ ኣብ ግብፂ ዘለዉ ነጋዶ ደቂ ሰባት ዝራኸቡ ሓቢሮም ዝሰርሑ ብእምነት ገንዘብ ዝቕበሉ መን ይመስለኩም እቶም ኣብ ኤርትራ ቁኑዕ መንግስቲ ኣሎ ኢልኩም ተኣምኑ ስለምንታይ ኣብ ሓደ መንግስቲ ዘለዎ ሃገር ክሳብ ክንዲዚ ዝዕብየቱ ገበናት ይፍጸም ኣሎ ኢልኩም ተሓቱ ዶ ትኾኑ መጭወይቲ ኤርትራውያን ንዓለም ዘሰክሐ እዩ ካብ ኣባላት ቤተሰቡ ወይ መቕረቡ ጅሆ ተታሒዝዎ ዘይፈልጥ ኤርትራዊ ዳርጋ የለን ከምዚ ዓይነት ህይወት ቀደም ኣብ ፊልም ጥራሕ ኢና ንሪኦ ነርና ኣብ ዘመነ ህግደፍ ግን ኣብ ገገዛና ኣትዩና ሎሚ ኸኣ ሽማግለታት መድመቕቲ ናይ ዩቱብ ቪድዮታት ኮይኖም ኣብ ማእከል ገዝኦም ይሰራጠዩ ኣለዉ እቶም ትማሊ ምስ ትግራይ ዘራኽብ የብልናን ፈጺሙ እውን ሕውነት የብልናን ዝብሉና ዝነበሩ ሎሚ ንስድራ ቤት ጅሆ ሒዞም ተጋሩ ኣሕዋትና እዮም ኣብ ትግራይ እውን ኣዝማድ ኣለውና ኢልኩም ተዛረቡ እናበሉ ንብዕድመ ዝደፍኡ የገድዱ ኣለዉ ጽምዶ እኮ ናይ ሰላም መሳርሒ እዩ ጸረ ኹናት እዩ ስለዚ ንምንታይ ትቃወምዎ ዝብሉ የውሃት ከዓ ኣለዉ ያኢ ህግደፍ ናይ ሰላም ሃዋርያ ኮይኑስ ሎሚ ብፍቕሪ ተጋሩን ወያነን ተማሪኹ ሓላይ ክልቲኡ ህዝብታት ኮይኑ ሰላም ክፈጥር ነዚ ዝኣምን ፖለቲካዊ ብስለት ዘይብሉ ብንቕሓት ድሕሪት ዝተረፈ ጥራሕ እዩ
ጽምዶ ፖለቲካዊ ምንቅስቃስ እዩ ዕላምኡ ኸኣ ንዝመጸካ ማዕበል ኩናት ተሻሪኽካ ምምካት እዩ ምስ ገዛእ ህዝብኻ ዘይጸመድካስ ምስ ጎረቤት እሞ ኸኣ ምስ ሓንቲ ክልል ጥራሕ እዚ ፈጺሙ ዘይመስልን ዘይዋሓጥን ዓጺቕ እዩ ደገፍቲ ምልኪ ነዚ ኩሉ ምስ ረኣዩ ንዘመነ ደርግ ክዝክሩ ተቐሲቦም ኣለዉ ወረገሊኦምስ ደርጊ ዶ መሓሸ እናበሉ ይስክሕለው ህግደፍዶ ደርጊ ህግደፍዶ ደርጊ በገባብ ብሜላ ብስርዓትን ብሕግን መኖም ከም ዝገድድ መኖም ከም ዝጭክን ኣወዳዲረዮም ህግደፍን ደርግን ስርዓት ደርጊ ጓና ክንሱሲ ካብ ኢሳያስ ካብ ዝስሑ ርእሲ ንመስኪንስ መንግስቱ የናሕሲ ገዛ ኽራይ ሕሱር እኽልስ ቤዛ ሕሱር እንተ ተኣሰርካ ቤት ፍርዲ ትቐርብ ስድራኻ ይሪኡኻ ጠበቓ ትረክብ እንተ ፈራሕካ እውን መልሓስካ ትእክብ ንኽትነብር ክትምርዖ ክትገይሽ ካብዚ ዘበነ ህባይ ካብ ዘበና ሓይሽ 100 ግዜ ዘበን ደርጊ ሓይሽ ናይ መኖም ሓለንጊ ትጉዕፅፅ ንሕጊ ህግደፍዶ ደርጊ ናየናዮም ዘንጊ ትቐብር ንሓቂ ምስ ኣወዳደርኩስ 100 ግዜ ዘበን ደርጊ ሓይሽ ዓወትና ሓፋሽዶ ድል ለሰፊው ህዝብ መነኒ ምቅራ መነንከ ተኽስብ ምስ ኣነጻጸርኩስ ኩለን መሸቀጢ መደናገር ሰብ ኣብ ስልጣን ከውጠጢ መሸፈኒ መርዚ መፋኾሲ ሕንዚ ከም ዝኾናስ ፈሊጠየን ሕጂ ንፍስፍስ በለለይ መርፍእ መደንዘዚ ንምንታይ ዳ እሞ ተጋዲልና ጠሚና ጸሚእና ዓሪቕና ኸርቲትና 100,000 ሰማዕታት ኣናበስ ቀቢርና እንድዕታ እንድዒ እምባ እንተሲኢና መጸግዒ ጎልጎል እንተሲኢና መሳፍሒ ዳኛ እንተሲኢና ወሃብ ረትዒ ሕግ እንተሲኢና መናስሒ ውላድ እንተሲኢና መዘናግዒ እኽሊ እንተሲኢና መቐውዒ ንፉስ ተኾይንካ መጣቕዒ እንታይ ዶ ይበሃል እዩ ዘይንድዒ ዝኸበርኩም ኣሕዋት ኣዴታት ኣቦታት ሕልፈት ስቓይ መከራ ዓመታት ብልሓቱ ገድልና እንድዕሉ ንንግስነት ኢሳያስ ዲዩታ ነይሩ እንድዕንታ እንድዒ ዕላማ ገድልናስ ብሓቅኸ እንድዒ ኣነስ ደንቆሮየ ሕለፉን ኣብ ብልሒ ዝህቦብላ ንፋስ ዕልቕልቕ ማያሂ እንተነገረኩም መዓስ ከም ዝጽሒ ዓወትና ሓፋሽ ንጉሰ ሕዳር 14 2003 ዓ.ም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن عني عبطاقوت ملاخي قطاوخي قنا مسلي فتحي